ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 9 ሕዳር 2017 ተዳለወ ዜና ስፖርት ሒዘ ቀሪበ ኣለኹ። ሰናይ ምክትታል። ኮኸብ ቸልሲ ኤድን ሃዛርድ ናብ ሪያል ማድሪድ ክሰጋገር ተባሂሉ ብቐጻሊ ዝዝረበሉ ኮይኑ፣ ገና ኣብ ሊለ እንዳተጻወተ ኣትሒዙ ዝጀመረ ምዃኑ ኸኣ ይፍለጥ። እቲ ተጻዋታይ ኣብ ትሕቲ ብዙሕ ዘድንቖ ዜዳን ክጻወት ከም ዝደሊ ከይሓብአ ክዛረብ ተሰሚዑ እዩ። ሕጂ ኸኣ ምስ RTL ዝገበሮ ቃለ መጠየቕ፣ ንዜዳን ዘለኒ ኣድናቖት ከም ተጻዋታይን ከም ኣሰልጣንን ኩሉ ሰብ ዝፈልጦ እዩ። ዜዳን ናተይ መርኣያ እዩ። መጻኢየይ እንታይ ክኸውን ከም ዝኽእል እኳ ብርግጽ ዝፈልጥ ተዘይኮንኩ፣ ኣብ ትሕቲ ዜዳን ምጽዋት ግና ናይ ሕልመይ ትምኒት ምዃኑ ክሕብር ይደሊ። ኣብ ዝህልው ግዜ ግና ኣብ ቸልሲ ሕጉስ እየ ዘለኹ። ገና ምስ ቸልሲ ኮይነ ክዕወቶ ዝኽእል ከም ዘሎ ኸኣ ይኣምን እየ ኢሉ። ሰርጂ ራሞስ ምስ ካዴና ሰር ኣብ ዝገበሮ ቃለ መጠይቕ ምስ ኔይማር ክጻወት ከም ዝደሊ ሓቢሩ። ኔይማር ባርሴሎና ይጻወት ኣብ ዝነበረሉ መብዛሕትኡ ግዜ ኣብ ከባቢ መጋቢት ናይ ሓፍቱ ዕለተ ልደት ኣብ ዝውዕለሉ ተሰይሩ ዘሕልፎ ምንባሩ ዝዝከር ኮይኑ፣ ሰርጂ ራሞስ ከኣ ኔይማር ናብ ሪያል ማድሪድ ክፍርም ምደለኹ፣ ግና ናይ ሓፍቱ በርዝደይ ምቕያር ክኸብደና ይኽእል ብምባል ተጫሪቑ። ንሱ ብምቕጻል ምስ ዝበለጹ ምጽዋት ይፈቱ እየ፣ ኔይማር ከኣ ሓደ ካብኦም እዩ። ተጻዋታይ ባርሴሎና ምንባሩ ናብ መቐናቕንታ ማድሪድ ክፍርም ኣየጸግም ዶ ተባሂሉ ምስ ተሓተ ከኣ፣ ኣነ እኳ ጸገም ዘለዎ ኣይመስለንን። ሕጂ ኣብ PSG ዘሎ ብመንጎኛ ክለብ ኣቢሉ ስለ ዝመጽእ ከኣ ጸገም የብሉን። ኣነ እንተዝኸውን ብዘይ ስክፍታ መፈረምክዎ። ዓቢ ፍልልይ ከምጽእ ዝኽእል ተጻዋታይ እዩ። ወላ እውን ኣብ ታሕሳስ ክመጽእ ተዝውስን ናተይ ማዕጾ ክፉት እዩ ዘሎ ኢሉ። ራሞስ ብተወሳኺ ብዛዕባ ሮናልዶ ክዛረብ ከሎ ኸኣ፣ ሰባት ብዛዕባ ናይ ኢስኮ ጎል ዘይምጽምባሉ ክዛረቡ ሰሚዐ ኣለኹ። ኣነ ከም ዝርድኣኒ ግና ጸምቢሉ እዩ። ንሮናልዶ ካብ ዝፈልጦ ነዊሕ ኮይኑ፣ ነጥቢ ከነጥፍእ ከለና ዝስምዖ ስምዒት ከኣ ይፈልጦ እየ። ከም ዘይግደስ መሲሉ እኳ ዝረአ እንተኾነ፣ ኣብዛ ጋንታ ዘለዎ ተገዳስነት ግና ዘጠራጥር ኣይኮነን። ሰባት ብኸምኡ ክርእይዎ ምግባሩ ከኣ ንዕኡ እዩ ዝምልከት። እንተቲ በዓል ሮድሪገዝ፣ ፔፔ፣ ሞራታ ምውጽኦም እዛ ጋንታ ተዳኺማ እያ ዝበሎ ከኣ ኣይቅበሎን እየ። በዞም ዘለዉና ተጻወትቲ ከኣ ኣሎ ዝበሃል ወናጩ ተዓዊትና ኢና። ዋንጫ ሱፐር ኮፓ ክንዕወት ከለና ግና ብዛዕባ ምድኻምና ዝተዛረበ ኣይነበረን ኢሉ። ምስ ባርሴሎና ጥቡቕ ምቅርራብ ከም ዘለዋ ዝንገረላ ጋዜጣ ስፖርት፣ ባርሴሎና ኣብ ጥሪ ብ120 ሚልዮን ዩሮ ንፊሊፕ ኮቲኖ ከተፈርም ቢድ ከም ትገብር በጺሕና ብምባል ብመልክዕ ኤክስክሉሲቭ ጸብጺባ። እቲ መጠን ገንዘብ ብሊቨርፑል ተቐባልነት ተረኺቡ ኸኣ፣ እቲ ነዊሕ ዝኸደ መስርሕ ምፍራም ተጻዋታይ ኣብ መዓልብኡ ክበጽሕ ዝበለት ስፖርት፣ እቲ ውዕል ኣብ መንጎ ባርሴሎናን ኮቲኖን ከኣ ካብቲ ቅድሚ ሕጂ ዝተሰማምዑሉ፣ ማለት ናይ 5 ዓመት ኮንትራት ከም ዘይቅየር ትገልጽ። ኮቲኖ ንባዕሉ ወላ እኳ ካብ ዝተፈላለያ ክለባት ሪያል ማድሪድን PSGን ዝርከበአን ኣብ ቀረባ ግዜ ጠለባት ክቐርበሉ ዝጸንሐ እንተኾነ፣ ናብ ባርሴሎና ክፍርም ተሃንጥዩ ከም ዘሎ እታ መዓልታዊት ጋዜጣ ብተወሳኺ ትሕብር። ኣርጀንቲና ኣብ ናይ መወዳእታ ናይ ዋንጫ ዓለም መጻረዪ ጸወታኣ ንኢኳዶር 3 ብ1 ብዝሰዓረትሉ፣ ነተን ሰለስተ ጎላት ዘመዝገበ ሊዮነል መሲ ምዃኑን ንሃገሩ ናብቲ ኣብ ሩስያ ዝካየድ ዋንጫ ዓለም ከም ዝሳተፍ ከም ዝገበረን ይፍለጥ። እቲ ዓወት ንሓንቲ ካብ ዝዓበየት ሃገራዊት ጋንታ ዓለምና ዝኾነት ኣርጀንቲና ኣብቲ ዝዓበየ ውድድር ኩዕሶ እግሪ ዓለምና ካብ ዘይምስታፍ ከድሕና ከሎ፣ ኣሰልጣኒ ኣርሰናል ኣርሰን ቨንገር ከኣ ምስ ኣርሰናል ፕሌየር ኣብ ዝገበሮ ቃለ መጠይቕ ሓጎሱ ገሊጹ። ንሱ ኣብ ዝበሎ፣ ኣነ ብውልቀይ መሲ ኣብ ዋንጫ ዓለም ክንርእዮ ምዃንና ሕጉስ እየ። ኩዕሶ እግሪ ትፈቱ ኮንካ ከኣ ንመሲ ክጻወት ክትርእዮ ክትሕጎስ ኣለካ። ከምኡውን ዝኾነ ኩዕሶ እግሪ ዘፍቅር ንኣርጀንቲና ከፍቅር ኣለዎ ብምባል ቃሉ ሂቡ። ናይ ቅድም ተጻዋታይ ቸልሲ ጆን ኦቢ ሚኬል ኣብ 2006 ናብ ቸልሲ ቅድሚ ምፍራሙ ማንቸስተር ዩናይትድ ከፈርምዎ ውድእ ነይሩ ዝተባህለሉ ኮይኑ፣ ብዛዕባ እቲ ኣብ መንጎ ክልተ ዓበይቲ ክለባት ዓቢ ጥምጥም ዝተራእየሉ መስርሕ ምስግጋሩ ከኣ ምስ ዘ ሳን ኣብ ዝገበሮ ሰፊሕ ቃለ መጠይቕ ሓደ ብሓደ ኣብሪህዎ ይርከብ። እቲ መስርሕ ምፍራም ነቲ ኣብ ግዜኡ ካብ ዝበለጹ ዝተባህሉ መንእሰያት ተጻወትቲ ከኣ ቸልሲ ንክለቡ ሊዮን ኦስሎ 4 ሚልዮን፣ ንማንቸስተር ዩናይትድ ከኣ ካሕሳ 12 ሚልዮን ፓውንድ ብምኽፋል እዩ ተዳቒሱ። ኦቢ ሚኬል ወዲ 15 ዓመት ከሎ ምስ ማንቸስተር ዩናይትድ ናይ ፈተነ ስልጥን ዝነበረ ኮይኑ፣ ኣማሲኡ ምስኦም ክፍርም እውን ኣፈናዊ ውዕል ፈሪሙ ነይሩ እዩ። ገና ኣብ ቤት ትምህርቲ ከለኹ ክልተ ዝዓበያ ክለባት ዓዲ እንግሊዝ ክበኣሳለይ ምርኣይ ከቢድ እዩ ነይሩ። ሰር ኣሌክስ ብጣዕሚ ፈትዩኒ ነይሩ። ምስኦም እናተዓለምኩ ከለኹ ኸኣ ክፍርም ምዃነይ ሓራይ ኢለዮ ነይረ። በቲ ሓደ ኸኣ ጆሴ ሞሪኖ ስለ ዝነበረ ሓሳበይ ቀይረ ንኣሌክስ ፈርጉሰን ኣይፍርምን እየ ክብሎ ብጣዕሚ ከቢድኒ። ንፈርጉሰን ብጣዕሚ ዘሕረቖ ነገር እኳ እንተነበረ፣ ከም ተጻዋታይ ኩዕሶ ኸኣ ናይ ህይወትካ ዝበለጸ ዝበሃል ውሳነ ክትውስን ስለ ዘለካ ኣብ ኢድካ እዩ ዝተርፍ። ምስ ዩናይትድ ኣብ ስልጥነሉ ዝነበርኩ ፖል ስኮልስን ኒክ ባትን እኳ ይቐልዑኒ እንተነበሩ፣ ሮይ ኪን ግና ናተይ ቦዲጋርድ ነይሩ። ኣብ ቅድሚኡ ዋላ ሓንቲ ክገብሩ ኣይክእሉን እዮም ነይሮም፣ ክቐትሎም ዶ ኮይኑ። ሰር ኣሌክስ ሓደ ግዜ ኣብ ቤት ጽሕፈቱ ጸዊዑ፣ "ኦቢ፣ ትፈልጥ ዲኻ በዓል ስኮልስ፣ ሮይ ኪን ካልኦት ዓበይቲ ጻወትን እንታይ ከም ዝበሉኒ? ነዚ ቆልዓ እዚ ከተፈርሞ ኣለካ ኢሎምኒ" ክብለኒ ይዝከረኒ። ሓደ ዝኾነ ቆልዓ ካብ ሓንቲ ቤት ትምህርቲ ኣብ ናይጄርያ ምስቶም ኣለዉ ዝበሃሉ ተጻወትቲ ክስልጥን ንዓይ ኣብ ሕልሚ ከም ዝነበርኩ እዩ። ብዙሓት ወኪላት ነይሮም ብዙሕ መብጽዓታት ዝህቡኒ ዝነበሩ። ብፍላይ ሓደ ነይሩ ኣብቲ ሆቴል ዝነበርኩሉ ብምምጻእ ናይ ኣየነይቲ ክለብ ምዃኑ ይዝክሮን እየ። 70,000 ዶላር ኣብ ሳምሶናይት ሒዙ ብምምጻእ ኣብዚኣ ተፈሪምካ እዚአን ሕጂ ሒዝካየን ክትከይድ ኢኻ ዝበለኒ። ከምኡ ገንዘብ ርእየ ስለ ዘይፈልጥ ከኣ ዳርጋ ተደፋፊኤ ነይረ እየ። ነቲ ኣብ ናይ ናይጄርያ FA ዝከታተለኒ ዝነበረ ከኣ ብዛዕባ እቲ ጉዳይ ነጊረዮ። ነቲ ወኪል ክርስዖ ብምሕባር ከኣ ናብታ ዝበለጸት ትበሃል ክለብ ከም ዝፍርም ተመባጽዓለይ። ናይ ኦሎምፒክ ጸወታና ምስ ወዳእና ከኣ ናብ ናይጄርያ ናብ ስድራይ ተመሊሰ። እቲ ጸሓፊ ናይ ናይጄርያ FA ኣብ ኣቡጃ ረኺቡ ከኣ ናብ ማንቸስተር ዩናይትድ ናይ ፈተነ ክትስልጥን ክትከይድ ኢኻ ተበገስ ኢሉኒ ብምባል ኦቢ ሚኬል ይዝክር። ኣብ ማንቸስተር ከኣ ኣሌክስ ፈርጉሰን ብጣዕሚ ዝከታተለኒ ነይሩ። ሓደ ግዜ ኣብ ቤት ጽሕፈቱ ጸዊዑ፣ "እዘን ትርእየን ዘለኻ ናይዞም ተጻወትቲ መካይን ሓንቲ መዓልቲ ከምአን ክትውንን ኢኻ። ኣበርቲዕካ ጥራይ ስራሕ እምበር ምሳና ፈሪምካ ሃብታም ክትከውን ኢኻ" ክብለኒ ይዝከረኒ። ኣነ ግና እንታይ ከም ዝገብር እውን ብዙሕ ኣይፈልጥን እየ። ገና ኣብ ቤት ትምህርቲ ዝነበርኩ ወኪል ዝበሃል እውን ኣይነበረንን። ናብ ናይጄርያ ምስ ተመለስኩ ከኣ ናብ ጥቓ ገዛና ዝነበረ ሆቴል እናደወለ ኩነታተይ ይሓትት ነይሩ እዩ። ማንቸስተር ዩናይትድ በይኑ ካብ ናይጄርያ ክምለስ ሓቲቶም ዝብል መልእኽቲ ምስ መጸኒ ከኣ ኣሌክስ ፈርጉሰን ባዕሉ ደዊሉ የረጋግጸለይ ኢለ ብዝሓተትኩሉ ዝደወለለይ ኣይነበረን። ከምኡ ኢሉ ከሎ ከኣ ሹቱ ዝበሃል ወኪል ረኺቡ ቸልሲ ደልዮምኻ ስለ ዘለዉ ንለንደን ክትከይድ ኢኻ ኢሉኒ። ምስ ካልኦት ሰለስተ ናይጀርያውያን መንእሰያት ከኣ ናብ ቸልሲ መጺና። ድሕሪ ዝተወሰነ ግዜ ከኣ ናብ ኣያክስ ኬፕታውን ናይ ደቡብ ኣፍሪቃ ሰዲዶምኒ። ድሕሪ 7 ወርሒ ከኣ ናብ ኖርወይ ክለብ ሊን ኦስሎ ክፍርም ተሰጋጊረ። ወዲ 18 ዓመት ምስ መላእኩ ከኣ ምስታ ክለብ ፕሮፌሽናል ኮንትራት ፈሪመ ክጻወት ጀሚረ። ሽዱሽተ ጸወታታት ኣቢለ ምስ ተጻወትኩ ከኣ ሰር ኣሌክስ ፈርጉሰን ክበጽሓኒ ብምምጻእ ይከታተለካ ነይረ። ንኻልኣይ ግዜ ክኸስረካ ኣይደልን እየ ብምባል ኣብ 3 ዓመት 1.5 ሚልዮን ፓውንድ ክኸፍሉኒ ድሮ መፈረሚ ሰዲዶምለይ። ነቦይ ምስ ሓበርክዎ ከኣ በቃ ወስን ፈርም ኢሉኒ። ማልያ ማንቸስተር ዩናይትድ ለቢሰ ብምስኣል ከኣ ነቲ ውዕል ፈሪመዮ። ነዚ ነገር ከኣ ቸልሲ ኣብ ቲቪ ምስ ረኣይዎ ክጽለሉ ደልዮም። ደሓር ከም ዝተረድኣኒ ከኣ ቸልሲ ምስታ ኖርዌጃዊት ክለብ ናብ ዝኾነ ከሸጡኒ ውዕል ነይርዎም እዩ። ንእሽቶ ብምንባረይ ብጣዕሚ ድንግርግር ኢሉኒ። እቲ ወኪለይ ዝነበረ ሹቱ ከኣ ናብ ኦስሎ ብምብራር ሒዙኒ ንለንደን መጺና። ኣነ ዝመሰለኒ ናብ ማንቸስተር ንኸይድ ዝነበርና ግና ናብ ቸልሲ ኢና ኸይድና። ኣዕሩኽተይ ክድውሉለይ ጀሚሮም። መዝሚዞም ክጥቀሙለይ ዝደለዩ ኮይኑ ከኣ ተሰሚዑኒ። ኣብ ኖርወይ ከኣ ኦቢ ሚኬል ተጨውዩ ዝብል ዜናታት ክዝርጋሕ ጀሚሩ። ኣብ ሓደ ገዛ ቸልሲ ዝኸፈልዎ እናተቐመጥኩ ከኣ ዓመት ዝኸውን ኩዕሶ ኣይቀላዕኩን። ኣብ መንጎ እዚ ከኣ ክልቲኤን ክለባት ኣብ ዓቢ ሕጋዊ ጥምጥም ኣትየን ነበራ። ናይ ፕሪምየር ሊግ ዋና ጸሓፊ ናይቲ ግዜ እቲ ሰር ዴቭ ሪቻርድስ ረኺቡ ከኣ እንታይ እዩ እቲ ጸገም ክልቲኤን ክለባት ኣብ ጽልኢ ሸሚምካየን ኣለኻ ብምባል ክሕግዞ ዝኽእል ሓቲቱኒ። ንቸልሲ ክፍርም እየ ዝደሊ ኢለ ከኣ ነጊረዮ። ብድሕሪኡ ከኣ ምስጢራዊ ርክብ ምስ ሞሪኖ ኣካይደ። ኣብራሞቪች ንዓይ ንምምጻእ ሽዱሽተ መካይን ሰዲዱ። ዳርጋ ከምዚ ወተሃደራዊ ስርሒት ዝዓይነቱ እዩ። እቶም ኣውቲስታታት ንሕድሕዶም ይዛረቡ ነይሮም። ካብ ሓንቲ መኪና ኣብ ሓደ ቦታ ምስ ኣውረዱኒ፣ እታ ሓንቲ ከኣ ተልዕለኒ። ናብ ሞሪኖ ምስ በጻሕኩ ከኣ፣ ሓላፊና ኣብራሞቪች ይደልየካ ኣሎ። ኣነ ከኣ እቲ ትደልዮ ተጻዋታይ ክገብረካ እየ ኢሉ ተመባጺዕለይ። ኣብ መንጎ እዚ ኩሉ እተን ክለባት ክበኣሳ ከለዋ ከኣ ክልቲኤን ተዘይሰማሚዐን ኣብ ጎላጉል ከይተርፍ ስክፍታ ኣይነበረንን። ምኽንያቱ ዕድል ተረኺቦም ባርሴሎና በቲ ሓደ ኮይኖም ይጽበዩኒ ነይሮም እዮም ብምባል ኣዘንትዩ። ኦቢ ሚኬል ኣማሲኡ ተጻዋታይ ቸልሲ ብምዃን ሓሓደ ግዜ ቻምፒየንስ ሊግን ኤውሮፓ ሊግን፣ ክልተ ፕሪምየር ሊግ፣ ኣርባዕተ FA ካፕ፣ ክልተ ሊግ ካፕ ኣብቲ 11 ዓመት ኣብ ቸልሲ ዝገበሮ ክዕወት ክኢሉ እዩ። እሞኸ ኦቢ ሚኬል ቅኑዕ ውሳነ ዶ ወሲኑ ትብሉ? ምስቶም ሞሪኖ ኩዕሶ ናይ ምጽዋት ዝነበሮ ተኽእሎ ቀቲሉ ኣብ ምክልኻል ጥራይ ከም ዘድህብ ገይሩ ነቲ ሓደ ግዜ ኣብ ኦሎምፒክ ካብ መሲ ጥራይ ካልኣይ ዝነበረ ተጻዋታይ ኣምኪንዎ ዝብሉኸ ትሰማምዑ ዶ? ርእይቶታትኩም ኣብዚ ጉዳይ ክጽበ። ንሕጂ ሰላም።